እስማዒል ዓርከይ። ወላሂ ኣስሊ ቦታ ኣምጺእኻና ወላሂ። ፈቲኻዮ ዶ? ሽፍቲ ፍሬሽ ትኸውን ያ ጀማዓ። መቸም ክትበዙ በዓል ኢኹም ጽቡቕ። ነዳዲ ትብሊ፣ ገለ ትብሊ፣ ተኸየ ብጥራይ ኣነ እንቋዕ ጥራይ ኣምጻእዋ። ፈቲኻዮ እንቋዕ ፈተኻለይ። ብጣዕሚ ጽቡቕ። መምህር ፈቲኽሞ? ዋ፣ ናይ ብሓቂ ኣቶ እስማዒል ዝብሎ ዘሎ፣ ረኤ እንደ ተፈደሉ፣ ኸላስ። ንፋሱን ገሊኡን ረኤ እሞ፣ ረኤ እሞ፣ ረኤ፣ ትግመቲ፣ ረኤ፣ ረኤ። ትግመ እሞ ረኤ። ርእሲ ዓዲ ደኣ እንታይ ደሊኻ? ግመ ምስ ተኸድነት እያ እምበር። ንበል። እሱ ርእሲ ዓዲ፣ ርእሲ ዓዲ እቲ ድዩ? ሰላም። ርእሲ ዓዲ እያ። እዚኣ? ዋ፣ ርእሲ ዓዲ ምስ ከደነ ግመ በሃል ከሎ። ኣሃ። ይኸልካ ምስ ግማ። እንታይ ኢልካዮ እታ ዕላል ናይ ዓንተባይ? ኣንታ ትማሊ ሓደ ተምሃራይ እንታይ ገይሩ መስለኩም? ኣሃ። ሎም ዘበን ንኻልኣይ ዓመት እየ ዝምህሮ ዘለኹ። ኣንታ ወዲ፣ ከምቲ ተምሃራይ እቲ ዝውዒ ዝርብሽ ርእየ ኣይፈልጥን። ክንደይ ዓመታት ምሂረ እየ ዝብለኩም፣ ከምኡ ርእየ ኣይፈልጥን። መትከኽ እዩ መትከኽ። ያኸ እስታዝ፣ ንስኻ ከምዚ ዝሰካሕካስ እቶም ወለዱ ቶግ ኢሎም ኣለዉ ማለት እዩ። ወለዲ ደኣ እሞ ውላዶም ኮይኑ፣ ውላድካ ናበይ ንመን ከም ትቦ ሸጊርዎም እምበሪ፣ ተኻኽብርዎ። እዋ፣ እንታይ እሞ ክገብሩ እዮም? ርጉም ውላድካ ይሃብካ እዩ። ኣቱም ሰባት፣ ሕማቕ ጥሪትካስ ትሸጦ ወይ ትልውጦ። ሕማቕ ውላድካ ከ እንታይ ትገብሮ? ሕማቕ ውላድ እኮ ተባሂሉ እዩ። እዚ ብሂል እዚ እኮ በቲ መትከኽ ውላዶም ዝገብርዎ ምስ ጨነቖም ዝተዛረብዎ ዘረባ እኮ እዩ። ጽቡቕ ኣለኻ ተወልደ። ላም ሓዊ ወለደት፣ ከይትልሕሶ ነደደት፣ ከይትገድፎ ወለደት ዝበሃል ብሂል ከማን፣ ከምዚ ዝበልካዮ ብውላዶም ትኸኽ ዝበሉ ወለዲ ዝበልዎ እዩ። ፈጣሪ ብሩኽ ውላድ ክበካ እኮ ከመይ ዓቢ ጸጋ መስለኩም። እቲ ዝዓበየ ጸጋ እምበር። ወላሂ ረቢ ዝፈትወካ ተኾይኑ ብሩኽ ወምእዙዝ ውላድ ክበካ ኣለዎ። ብርግጽ ጽቡቕ ኣለኻ። ፈጣሪ ቀጺዑ ይሃብካ እኮ ተባሂሉ እዩ። ኖ፣ ኖ፣ ኖ። እዛ ኣርእስትና ደኣ ትገፍሕ ኣላ እምበር፣ ኣነ ኣብዚ ኣልዒልኩማ ዘለኹም ንእሽተይ ፍልይ ዝበለ ርእይቶ ኣለኒ። እንታይ ኮንካ ኣታ መምህር? ባዕልኻ መምጽኢ ደርፊ፣ ባዕልኻ መጥፍኢ ደርፊ። ኣይ ባዕልኻ እንዲኻ ክትዛረብ ጸናሕካ። እንታይ ዲኻ ክትዛረብ ጸናሕካ? ወላ መምህር፣ ሓደ ሓደ ግዜ ብየማን ኣሎ እናበሉኻ ብጸጋም ኢኻ ትመጽእ። ዋ! ኣንታ እንታይ ኮንኩም ኢኹም? ንመምህር ሓሳቡ ዘይተወድእዎ ኢኹም። ኣንታ ነቲ ባዕሉ ደምጽኦ ሓሳባት እኮ እዩ ርእይቶ ዝበሉ ዘሎ። መን ኢልካ? ንስኻ። ዋ። ዋ። ኣነ ኣብቲ ትብልዎ ዘለኹም ተቃውሞ ኣለኒ እንዳ ክትብል ኣይጸናሕካ። ኦ። እቲ ዝበልካዮ ዶ ክትርስዕ ጀሚርካ? ዝበልካዮ ክትርስዕ ተጀሚርካ፣ ወላይ እርጋን ብኢዳን ብእግራን ትመጽኣካ ኣሎ ማለት። ዋ፣ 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 ዋ። እርጋን ደኣ እሞ እንታይ ተደሊኻ ደኣ? መምህር ዘርኣይ ካብ ዝበሃል ጥራይ ክንደይ ድዩ ገይሩ ዘሎ? መዋእል እኮ ኮይኑ መዋእል። ሰይ፣ ኣበይ ግርማይ ካብ ትበሃሉ ኸ? ንስኻ እኮ ትዓብየና ኢኻ። መሰታኻ ዲኻ ትገብረና ዘለኻ? እዋ። ወ? ወይለይ ኸ። ዋ። ግርማይ ቆልዓ። ኣነ መቸም ኣብዚ ናይ እርጋን ጉዳይ ዕድመ ወሳኒ ኣይብልኒ። ዕድመ እምበር እንታይ ዳ ወስን? ኣንታ እንታይ ከስማዓና ደልዩ እዚኣ? ከስማዓካ እየ፣ ጥር ኢልካ ጥራይ ስማዕ። ቆይስ ንሰምዓካ በስ። ኣነ ብናተይ እምነት ምእራግን ዘይምእራግን ኣብ ዕድመ ዘይኮነስ ኣብ ኣተሓሳስባ እዩ ዝውሰን። ነዚ ብዕድመ ዝመጽእ ኣካላዊ እርጋን ጎስየ ዘይኮንኩስ፣ እቲ ዝኸፍአ እርጋን ዝበሃል ብኣተሓሳስባ ምስ ትኣርግ፣ ሕልናኻ ምስ ዝኣርግ እየ ዝብል። ጨብጦ፣ ጨብጦ እስከታ። ወላሂ ኣነ ከማን ኣብዛ ትብላ ዘለኻ ይሰማማዕ እየ። ወላ ብዕድመ ንእሽተይ ኩን፣ መንፈስካን ሕልናኻን እንድሕር ኣሪጉ፣ ኣኺሉ። ጽቡቕ ኣለኻ። ኣቱም ሰባት፣ ኣብዚ ሓጻር ግዜ እዚ ክንደይ ኣርእስቲ ቀይርና መስለኩም? መምህር እዩ ብሓደ ተማሃራይ ጀሚርዋ ነታ ዘረባ። ደሓር ብዛዕባ ናይ ቆልዓ ዋዕን ጠባይን ሰጊርና። ብድሕሪኡ ብዛዕባ ወለዲ፣ ብዛዕባ ወላዶም ዘጋጥሞም ሽግር ነጢርና። ሕጂ ኸኣ ብዛዕባ እርጋን። ነቲ ዝጀመርናዮ ዘይንውድኦ እንታይ ኮይና ኢና? ኩሉ ተኣሳሲሩ ንሓድሕዱ ተጠናኒጉ፣ ተጠናኒጉ እዩ ዝመጽእ ዘሎ። ንዘረባ ዘረባ ኣምጽኦ ወንሓመድ ድጉሪ ውጾ ድዩ ዝበሃል? ኖ፣ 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 ኖ። ነቲ ዘረባ ንመጦ ስለ ዘለና እዩ ዝገፍሓናን ዝተሓወሰናን ዘሎ በሃላይ። እምበር ንዘረባ እኮ ልክዕ ከምዚ ጉንኦ መሸላ ክሳድ ክሳዱ እንተቆመጥካዮ እዩ እምበር፣ እንተመጢጥካዮ ደኣ ተመጣጣይ እንዳሉ። ጽቡቕ ኣለኻ ተወልደ። ዘረባ ቁርጽ ቁርጽ ስለ ዘየበልናዮ እዩ። ሓደ ተምሃራይ ኢለ ምስ ጀመርኩ እኮ ኣይወዳእኹምን። ልዕሊ ኩሉ ግን ኣብታ ንውላድካ ፈጣሪ ቀጺዑ ይሃብካ ትብል ኣብኣ ርእይቶ ኣለሃኒ። ያኽ እስታዝ፣ ባዕልኻ እንዲኻ እዛ ዘረባ ትመጥጥ ዘለኻ። እቲ ተምሃራይ እንታይ ከም ዝገበረ እባ ንገረና። ረኺብካዮ፣ ረኺብካዮ፣ ረኺብካዮ እስማዒል ዓርከይ። እሱ እዩ መጣጥ ዘረባ። መምህረይ፣ እዚኣስ ሓቆም እዮም። ትኽ ኢልካ ናብቲ ተምሃራይ ዝበሎ ዘይትኣቱ። ከመይ ገይሩ ክኸይድ? ኣይመጣጥ ዘረባ። ኖ፣ ኖ፣ ኖ። ጌጋ መረዳእታታትን ኣበሃህላታትን እኮ ክእረሙ ኣለዎም። እስማዒል ዓርከይ፣ እንታይ ይመስለካ? መምህር ኣብቶም ተምሃሮ ዝለመዶ ምእራም ንዓና ኸኣ ክእርመና ዘሎ። ንሕና እኮ ተምሃሮ ኣይኮንና ተእርመና። ተምሃሮ ኢኻ። ላ፣ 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 ላ። ግርማይ፣ ሰበስ ዕድሚኡ ሙሉእ ተምሃራይ እዩ። ዝእረም ተለና ክንእረም ጥራይ እዩ ዘለና። ንግርማይ እሞ ኣበይ ይርድኦ እዚ? ግርማይ ዓርከይ፣ ሕጂ ስሒንካያ ኢኻ፣ ስሒንካያ። ስኢሎም እዮም እዚኦም። ስቕ ኢሎም እዮም ኣይትበል ያኽ። ዘረም እንተለና ንተኣረም በስ፣ ቀጽል ያ ኡስታዝ ያኽ። ግርማይ ከኣ ንኽትእረም ድሉው ኩን። ሕራይ፣ ሕራይ፣ ደሓን። ክንሰምዖ እሞ ንእረመሉ ተኾይና ንእረመሉ፣ ንነጽጎ ተኾይና ከኣ ንነጽጎ። ንሱ እሞ መሰልካ እዩ። ግድን ተቐበሎ ዝብለካ ሰብ የለን። ያኽ ኡስታዝ ቀጽል እንዶ። ኣነ ከማን ንኽእረም ተዳልየ ወተሃዊኸ ኣለኹ። ሕራይ ጽቡቕ። ዓንተወይ እስማዒል ኣብ ዘረባና ረቢ ዝፈትወካ እንተ ደኣ ኮይኑ ብሩኽ ውላድ ክህበካ ኣለዎ ዶ ኢልካ ሓቀይ? እወ ኢለ። ኣማን ብኣማን ቃለይ እያ። ግርማይ ዲኻ ተወልደ ኸኣ ፈጣሪ ቀጽዒ ይሃብካ ኢልኩም። እወ፣ እወ፣ ኣነ ኢለ። እሞ ኣነ ኣብኡ እዩ ዘለኒ ርእይቶ። ፈጣሪ ውላድ እንተሂቡካ፣ ምእዙዝ ክኸውን ዘይክኸውንን፣ ንፉዕ ክኸውን ዘይክኸውንን፣ ኮታ እቲ ቆልዓ ኣባኻ እዩ ዝምርኮስ። ዋ፣ ፈጣሪ ቀጽዒ ይሃበኒ ኢልካ ብህጻኑ ከሎ ሕማቕ እናገበረ ትም ኢልካ ተርኢኻዮ። እቲ ጸገም ናትካ እምበር ናይ ፈጣሪ ክትብሎ ኣይትኽእልን ኢኻ። ንፈጣሪ ከተላግበሉ ይብልካ። እቲ ቆልዓ ኩሉ ግዜ ንዓኻ እዩ ዝመስል። መተዓባቢ እዩ ዝመስል። ኣሃ፣ ኣሃ። ምስ መዕበይኻ ጥፋእ ዝበሃል ኣዘኪርካኒ ያ ኡስታዝ ያኽ። እወ፣ ምስ መዕበያኻ ጥፋእ እዩ። ብእሩም ስነ ምግባር፣ ብዲስፕሊን ደኣ ከተዕብዮን ክትኩስኩሶን ኣለካ እምበር፣ ናይ ወላዲ ነገር ከይፈጸምካ ንፈጣሪ ከተላግበሉ የብልካ። እንታይ ድየ ዘኪረ መሲልኩም? ኣብቲ ገዛውትና ኣሎ ሓደ ሰብኣይ፣ መዓልታዊ፣ መዓልታዊ እየ ዝብለኩም፣ ጢን ተሰሪሑ ንገዝኡ ኣቱ። መዓልታዊ? መዓልታዊ። እቲ ዝገርመኩም ከ፣ እቲ ወዱ ልክዕ ናቱ ወሲዱ። ሹፍ፣ ናይ መን ደኣ ክወስድ? ሕማቕ ኣብነት እኳ እዩ ዝኾነ ዘሎ። ሕማቕ ተበልኩ፣ ናይ ሕማቕ ሕማቕ እምበሪ። ናይዞም ኣብ ገዝኦም ሽጋራ ዝሰትዩ ኸ እንታይ ክትብል ኢኻ ደኣ? ያ ጀማዓተል ኬር። እንተኾነ ንጥዕናኻን ገንዘብካን ዝጎድእ ነገር ክትገብር የብልካ። ተዘይኮይኑ ኸኣ ጽያፍካ ኣብ በይንኻ ትገብሮ። እንታይ ዝገበሩ ቆልዑ እዮም ትልክሞም ያኽ? ገርመኩም፣ ኩሉ ግዜ ቆልዓ ልክዕ እታ ኣቦኡ ዝገበራ ክገብር እዩ ዝደሊ። ኬፍ ዘይደሊ? ኣቦኡ እኮ ንዕኡ ኩሉ ነገር እዩ። ንሓደ ቆልዓ ኣቦኡ እቲ ዝሓየለ፣ ዝለበመ፣ ወቲ ዝነፍዐ እዩ። ኣቦኡ ዝገብሮ ሕማቕ ኣይመስሉን። ወላ ኡስታዝ፣ በስ መእረምታኻ ተቐቢለዮ ኣለኹ። በል ሕጅስ መምህር፣ ናብቲ ተምሃራይ ዝገበሮ እትወና። ሕራይ ጽቡቕ፣ ሕጂ ናብኡ ንመለስ። ኡስታዝ፣ ወላሂ ሓንጎል መሊኣ ኢኻ። ለባም ወመስተውዓሊ ኢኻ። ትዕሾ ደኣ ትዕሾ እስማዒል ዓርከይ። ኣይከማኻን፣ ኣይከማኻን። ኣንታ ኣስተምሃራይ፣ እንታይ ከም ዝገበረ ከይነገረና ግዲ ክንፈላለ ኢና። ኣንታ ካሊእ እንደይ ተምጽኡ። ኮይስ፣ ኮይስ። ሕጂ ዝተምሃራይ፣ ከምቲ ዓንተወይ ዝበልኩኹም፣ ሸልቁይ፣ ሸልቁይ። ኣብሾ ይበሎ። ኣብሾ እንተበሉኻኸ? መትሓዚ እኳ ኢና ስኢናሉ። ከምቲ ቆልዓቲ ርእየ ኣይፈልጥን። ትማሊ ርኢኻ መሂረ ውጽእ ምስ በልኩ ደድሕረይ ይወጽእ። እንታይ ክገብር? ጽናሕ እንዶ። እንታይ እዚ? ኦ፣ ተ። Thank you, thank you, thank you, thank you. ናብ ክቡር መምህር ዘርኣይ፣ ርሑስ ሓድሽ ዓመትን በዓል ልደትን ይግበረልና። ንኹሉ እቲ ንዓና ንምእራምን መጻኢና ንምጽባቕን ትገብርዎ ጻዕሪ እድንቕን እመስግንን። ብወገነይ ናይ ቅድሚ ሕጂ ሶሪ እንዳበልኩ፣ ካብዚ ሓድሽ ዓመት ንደሓር ፈጺመ ከም ዘይርብሽን ትምህርተይ ብግቡእ ከም ዝከታተልን ቃል ኣትየ ከም ዘለኹ ክገልጸልኩም እፈቱ። ዋው! ዋእ! ንፉዕ ኢኻ ኣንታ! ለባም፣ ለባም፣ ለባም! ሄኖክ ወደይ፣ ኣብ ዓለም እቲ ዝጋገ ዘይኮነ፣ እቲ ካብ ጌግኡ ዘይእረም እዩ ዓሻ። ስለዚ ኣዝዩ ጽቡቕ፣ ጽቡቕ ዝኾነ ውሳኔ ኢኻ ወሲንካ ዘለኻ። ከም ትግብሮ ኸኣ ርግጸኛ እየ። እወ፣ ክትግብሮ እየ። ብራቮ፣ ብራቮ። ቻው። ወላሂ እዚ ክትሪኦ ኢኻ፣ እቲ ዝበለጸ ተማሃራይ ክኸውን። እዚ ትርብሾን ትህውኾን ዝነበረ ተረዲእዎ ማለት እኮ እዩ። እንታይ ድሞ መስለኩም? ብዙሓት ሰባት ብምኽንያት ሓድሽ ዓመት ከምዚ ክገብር እየ፣ ከምዚባ፣ ከምቲባ ይብሉ እዮም። ብግብሪ ዝትግብርዎ ሰባት ግን ውሑዳት እዮም። ተወልደ፣ ንስኻ ነቶም ዝበልዎ ዘይገብሩ እንታይ ዘዘክር ኣለካ? ነቶም ቃሎም ዘተግብሩ ክትርኢ ኣለካ። ኣንታ እሞ፣ ኣብ ህይወትካ ለውጢ ከተምጽእ ትኽእል እንተ ደኣ ኾንካ፣ እንታይ ንሓድሽ ዓመት ደጸብለካ? ኣብቲ ጉድለትካ ዝተረዳእካ ግዜ ዘይትግብሮ። እወ፣ ከምዚ ትብሎ ዘለኻ ንሓድሽ ዓመት ዘጸቢ የብልካን። ግን ዝተፈላለዩ ምኽንያታትሲ፣ ምኽንያት ትደሊ እንዲኻ፣ ብለውጢ ሓድሽ ዓመት ኢልካ ተገበርካዮ እውን ዝጽላእ ኣይኮነን። ኣይጽላእን ጥራይ፣ ጽቡቕ እምበር። ንስኻ በስ ንጽቡቕ ነገር ኣብ ህይወትካ ለውጢ ንምምጻእ ትገብሮ ዝኾነ ይኹን መመኽነይታ ተጠቐም። ጽቡቕ እዩ፣ ወጽቡቕን ፈረቓን ከማን። እወ፣ ምጽባቕ እኮ ጽቡቕ ኣለኻ። ካላስ ጽቡቕ ተኾይኑ እሞ ጽቡቕ ኢልካ ሱቕ በል። እንታይ ተቃወም ኣለካ? ኣነ እኮ ኣይተቃወምኩምን። እንታይ ክብል ከም ዝደለኹ እኮ ዘይተረዳእኩምኒ ዘለኹም። ኣነ እንታይ እየ ዝብል ዘለኹ? መብዛሕቶም ደቂ ሰባት ኣብዚ ሓድሽ ዓመት ገሊኦም ወልፊ ዝበሃል ድሕሪ ሕጂ ክገድፎ እየ ይብሉ። ገሊኦም መስተ ድሕሪ ሕጂ ቶባ ክብሎ እየ ክብሉ ትሰምዕ ኢኻ። ድሕሪ ወርሒ ክልተ ወርሒ ግን ኣብኡ ተመሊሶም ትሪኦም። እንታይ እዩ እዚ ሕጂ ክትብሎ እዮም? ኣንታ ተወልደ፣ ነቶም ቃሎም ዘየተግብሩ እንታይ ኢልካዮም ትሪኦም? ዋላ ይውሓዱ ነቶም ቃሎም ዘተግብሩ ዘይትርኢ። ኣይዋ፣ ኣነ ከማን ከምኡ እየ ዝብል ዘለኹ። ሕጂ እዚ ተማሃራይ ተማም ገይሩ ከማን ኣዘኻኺሩና ኣሎ። ብምኽንያት ሓድሽ ዓመት እንታይ ንግበር? ዋ። ዋ። እንታይ? ከምዚ ክገብር እየ፣ ከምዚ ክፈጥር እየ፣ ገለ ኢልና ክንዛረብ ድኻ ደልያ? ከም ዘይንብል ንብል እወ፣ ጽቡቕ ምምናይ እኮ እዩ። ኣንታ እሞ ዝበሃል ተለካ ንስኻ በል። ንሕናስ ሕጂ ቆልዑ ተረኺብናስ ከምዚ ክኽደን እየ፣ ከምዚ ክፈጥር እየ ዲና ክንብለካ ደልያ? ኣቶ ወልደ እዚ ቆልዓ የብሉ ዋላ ዓብዪ የብሉ። ልክዕ ከምዛ እስማዒል ዝብለና ዘሎ ብዛዕባ ሓድሽ ዓመት እንታይ ክንገብር ከም ዘለና ክንዘራረብ ኣለና። ካላስ ኣነ ክጅምር እየ። ጽቡቕ። ኣይዋ፣ ብነብስኻ ምጅማር እዩ ጽቡቕ። ሕራይ ንሰማዕካ ጥራይ ጀምር እስኪ። ወላ ኣነ ምስዚ ሓድሽ ስራሕ ድኳን ጀሚረዮ ዘለኹ ዘይትኸይድ ልምዲ ኣላትኒ። ወንሳ እንታይ እያ ፈሊጥኩም? እዋ፣ ኣንታ ሓወይ፣ ባዕልኻ ኣምጺኻስ ንዓና ትሓተና፣ ንገረና። ስባሕ ምትሳእ ኣይለመድኩን። ምስ ድቃስ ንግሆ ፍቕሪ ኣለኒ። ሕጂ ላኪን ምስዚ ሓድሽ ዓመት ኣሌኳትሮ ክትስእ። ኦይ። እስማዒል ዓርከይ፣ ከማይ ከይገበርካ ከኣ እንጀራ ኣይትርከብን። ወላይ ድኳን ንግሆ ዘይትስኣላ እንተኾይንካ ጠፋሽ። በስ። ወላይ ነዚኣ ክማወተላ። ንርኢ። ረም ዘድከምካና። ኣነ ኸኣ እንታይ ክገብር እየ መስለኩም? እንታይ? ሓደ ኣሎ ኣብቲ ስራሕና እንስሳ ድዩ ዋላ ሰብ ኣይትፈልጥን፣ ብዘይ ሓደ ምኽንያት ሰላም ከይበለካ ስቕ ኢሉ ረጊጹካ ይሓልፍ። ብዘይ ዝኾነ ምኽንያት? ብዘይ ዝኾነ ምኽንያት ጎዝጒዙካ ሰላም ከይበለካ ሓልፍ። እዚ ከብቲ እዩ በስ። ከብቲ፣ ከብቲ ተበልኳኸ። ሕጂ ኣብዚ ሓድሽ ዓመት እንታይ ክገብር እየ መስለኩም? ከም ኣመሉ ሃንደፍ፣ ሃንደፍ፣ ሃንደፍ እንዳበለ ጉዝጉዝ ኢሉ ክሓልፍ እንድዩ። ንዓስከታ። እንታይ ኮንካ ኢኻ ሰላም ከይበልካና ትሓልፍ? ሰላም ናይ እዝግሄር ደይኮነን ክብሎ እየ። ተማም ወለ። ሓቅኻ። ድሓር ዝብሎ ትሰምዖ። ያ ጀማዓ፣ ምስ ኩሉ ሰብ ፍቕሪ እዩ ጽቡቕ። እወ፣ ካብ ፍቕሪ ዝዓቢ ነገር እሞ እንታይ ኣሎ? ብሓፈሻ ግን እንታይ ንግበር መስለኩም? ብምኽንያት እዚ ሓድሽ ዓመት፣ ነዛ ንሰግራ ዘለና ዓመት ብኹሉ ሸነኻታ ከመይ ከም ዝሓለፍናያ ንገምግም። ኣንታ መምህር፣ እንታይ ኢኻ ክትግምግም እስከ በል፣ በጃኻ ኢልናካ እስከ፣ ኣብዛ ገምገም ጸድፊ ኾንካ ከተጽድፈና ዲኻ ደሊካ? ኣብዛ ገምገም፣ ገምግም፣ ገምግም። ንመን እንታይ ኢኻ ትግምግም? ኣንታ ሓንሳብ እንዶ ጽናሕ። ዋ። ዋ፣ ጽናሕ እንዶ ሰብኣይ፣ ኣነ እንታይ እየ ዝብል ዘለኹ ምስለካ? ኣብ ስራሕናስ ጽቡቕ ኣድሚዕና ዶ ኣየድማዕናን? ኣፍሪና ዶ ኔርና ኣየፍረናን? ምስ ሰባት ዝነበረና ዝምድና፣ ርክባትን ከመይ ከም ዝነበረ፣ ኣጠቓቕማ ግዜና፣ ኮታ ብሓፈሻሲ ኣብ ህይወትና ጽቡቕ ጌርና ንገምግማ እየ ዝብል ዘለኹ። ኡስታዝ፣ ንስኻ እኮ ፍልይ ዝበልካ። እዚ ዝብሎ ዘሎ ሓቁ እዩ። ስራሕ ጥራይ ኣይኮነን ዝግምገም፣ ዋላ ትካላት። ንነፍስና፣ ካብ ነፍስና እየ ዝብለካ ዘለኹ። ክንግምግም ኣለና። ወሽዑ ጸገማት እንተለና፣ ጸገማትና ንቐርፍ፣ ካላስ ወመዓ ሰላማ። ምስ ነፍስና፣ ምስ ውሽጥና ኣዕሙቕ ኣቢልና ንዘራረብ፣ ንገናናሕ፣ ንረዳዳእ። ጌጋታትካ ካብ ውሽጥኻ ሓሊፉ ዝነግረካ ወላ ሓደ የለን። ልክዕ ከምዛ መምህር ዝብላ ዘሎ፣ ከምዚ ሞተራ ተሓደሰት ተዓመረት ማኪና፣ ብምሉእ ሓይላ ራን፣ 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 ራን ትብል። ንሕና ኸኣ ነዛ ሓድሽ ዓመት ራን፣ ራን፣ ራን ኢልና ነበግሳ። በቃ። ተወንጨፍ ጥራይ ይኸውን ሽዑ። ተወንጨፍ ጥራይ ኢኸ። ኣልኣያም ያ። ኣበይ እዩ ጨያ? ሪም። ኣሃ ተወልደ፣ ኣይተዋሕጠልካን ድዩ ዝዘረባና? ተዋሒጥና እዋ፣ ተዋሒጥና። ክንደይ እኳ። ተዘይተዋሒጡሉ ኸኣ ማይ ነቐብሎ፣ ጎርዳዕ ኣቢሉ ከም ዝውሕጦ ንገብሮ። ርሑስ ሓድሽ ዓመት ጥራሕ። ርሑስ ሓድሽ ዓመት። ኣሜን፣ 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 ኣሜን። በቃ፣ በቃ፣ በቃ። መባልዕትና ወናይ ዕብየትና ዓመት ይግበረልና።